ሻሎም፣ ሻሎም፣ ሻሎም ቤተሰብ እግዚኣብሔር ኣምላኽ፣ ከመይ ሓዲርኩም? ኣነ ሓውኹም ሰላሓዲን እየ፣ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ሎሚ ድማ ነዚ መዓልቲ ዝኸውን ናይ እግዚኣብሔር ቃል ሓቢርና ክንካፈል ኢና። ሎሚ እንካፈሎ ቃል ሓይልኻ ክትእክብ ናብ ዕዮኻ ጥራይ ኣቕልብ ዝብል እዩ። ሓይልኻ ክትእክብ ወይ ድማ ሓይልኻ ክትዕቅብ ናብ ዕዮኻ ጥራሕ ኣቕልብ ዝብል እዩ። ብዙሕ ግዜ ሓይልና ዝዕቀበሉ መንገዲ ኣሎ፣ ሓይልና ዘይዕቀበሉ መንገዲ ኣሎ። ስለዚ ካብቲ ሓደ ነቲ ክንከዶ ደሊና ዘለና ጎደና ንዕኡ ዝኸውን ሓይሊ ሒዝና እንተ ደኣ ክንከይድ ንደሊ ኮይንና፣ ኩሉ ግዜ ቻርጅ ክንከውን፣ ኩሉ ግዜ ምሉእ ሓይሊ ዘለዎም ሰባት ክንከውን ንደሊ እንተ ደኣ ኮይንና፣ ኩሉ ግዜ ነቲ እግዚኣብሔር ዝሃበና ነገር፣ ነቲ ዝጀመርናዮ ጎደና፣ ንዕኡ ኩሉ ግዜ በዓል ምልኣት ሓይሊ ክንከውን ንደሊ እንተ ደኣ ኮይንና፣ ናብቲ ንኸዶ ጥራሕ ምቕላብ የድልየና። ናብቲ ንኸዶ ጥራሕ ፎከስ ምግባር የድልየና። ነቲ ክንገብሮ ዝደለና ጥራሕ ኣቓልቦና ምሃብ የድልየና። ብዙሕ ግዜ ነቲ ክንገብሮ ደሊና ዘለና ንኽንገብሮ እኹል ዓቕሚ ንስእን፣ ንዕኡ ጥራሕ ኣቓልቦ ስለ ዘይንህብ እዩ። ስለዚ ካብቲ እንኸዶ ዘለና ኣቓልቦና ንኻልእ ነገር እንተ ደኣ ክኸይድ ሓዲግናዮ፣ ነቲ ንኸዶ ዘለና ብግቡእ ክንከዶ ኣይንኽእልን ኢና። ምኽንያቱ ሓይልና ኣብቲ ኣቓልቦና ዝገበርናሉ ስለ ዘሎ። እግዚኣብሔር ኣምላኽ ስሙ ይባረኽ። መጽሓፍ ቅዱስ ከምዚ ይብል ኣብ ነህምያ ምዕራፍ 1፣ ምዕራፍ 6፣ ነህምያ ምዕራፍ 6 ጥቕሲ 1፣ ኮነ ኸኣ ሳምባላጥን ጦጵያን ገሸምን እቲ ዓረባውን እቶም ዝተረፉ ጸላእትና ነቲ መካበብያ ከም ዝነደቕክዎ፣ ካብቲ ፍሩስ ዝነበረ ኸኣ ገለ ከም ዘይተረፈ ምስ ሰምዑ፣ ክሳዕ እታ ግዜ እቲኣ ግና ማዕጹ ኣብቲ ደጌታት ኣይተኸልኩን ነበርኩ። ሳምባላጥን ገሸምን ከኣ ንሳቶም ክፉእ ክገብሩኒ ሓሲቦም ነበሩ እሞ፣ ንዓ ኣብ ጎልጎል ኦኖ ኣብ ዘለዎ ዓድታት ንራኸብ ኢሎም ለኣኹለይ። ኣነ ድማ፣ ኣነስ ዓቢ ዕዮ እዓዪ ኣለኹ እሞ ክወርድ ኣይከኣለንን። ስለምንታይ እታ ዕዮ ሓዲገ ናባኻትኩም እንተ ወረድኩ፣ ንሱ ክበኩር እዩ ኢለ ለኣኽኩሎም። እዚ ነገር እዚ ድማ ኣርባዕተ ሳዕ ለኣኹለይ። ኣነ ኸኣ ንዓታቶም ከምዚ ዘረባ እዚ ገይረ መለስኩሎም። ዋው! ርኢኹም? ነህምያ ዕዮ ኣለዎ። ነህምያ ራኢ ኣለዎ። ነህምያ ኣብ ፍጻመ ከብጽሖ ዝደለየ ጅማረ ኣለዎ። ነህምያ እግዚኣብሔር ኣምላኽ ኣብ ልቡ ዘቐመጠሉ ናይ ቀጽሪ የሩሳሌም ምህናጽ ዝብል ኣጀንዳ ሒዙ እዩ ናብታ ሃገር ተኣትዩ። ስለዚ ነህምያ ካብቲ ሓደ ዝተዓወተሉ መንገዲ፣ ነቲ ኣምላኽ ዝሃቦ ራእይ ኣብ ግዜኡን ኣብ ሰዓቱን ክፍጽሞ ዘኽኣሎ፣ ነቲ ዝጀመሮ ጉዕዞ ድማ ከይተጓናደበ፣ ብምንም ዓይነት ነገር ከይተዓናቐፈ፣ ምሉእ ሓይሊ ሒዙ ክሳዕ ፍጻመ ክኸይድ ዝገበሮ፣ ምሉእ ብምሉእ ኣቓልቦኡ ንዕዩኡ ሂቡ ስለ ዝነበረ እዩ። ርኢኹም ኣሕዋት፣ ኩሉ ግዜ ንሓደ ነገር ምስ ጀመርና፣ ነቲ ዝጀመርናዮ ነገር ኣቓልቦና ምሉእ ብምሉእ ንኸይንቦ ኣብ ዙርያና ብዙሕ ድምጺ ይመጹ እዮም። ርኢኹም፣ እቶም ንዝጀመርዎ ጉዕዞ ኣብ ፍጻመ ዘብጽሑ ሰባት፣ ካብቲ ሓደ ኣብ ፍጻመ ከብጽሑ ዝጠቐሞም ዋና ምኽንያት እንታይ እዩ ተደኣ ኢልኩምኒ፣ ነቲ ኣብ ከባቢኦም ዘሎ ድምጺ ሓዲጎም ጥራሕ ናብቲ ክኸድዎ ዝደለዩ፣ ነቲ ክዓይዎ ዝደለዩ ናቶም ኣቓልቦ ስለ ዝሃቡ፣ ልቦም ኣብኡ ጥራሕ ስለ ዘውደቑ፣ ሓይሎም ምሉእ ነይሩ ነገሮም ማለት እዩ። ነህምያ ድማ ልክዕ ከምኡ፣ ሳምባላጥን ጦጵያን ነቲ መጀመርታ ዝነዓቕዎ ናይ ነህምያ ራእይ፣ ናይ ነህምያ ዕዮ ኣበይ ከይበጽሕ ዝበልዎ፣ ነገር ግን ነህምያ ኣቓልቦኡ ሂቡ ብዘገርም ፍጥነት ነቲ ዕዮ ክዓዮ ምስ ረኣዩ፣ ነቲ ዕዮ ናብ ፍጻመ ገጹ ሒዝዎ ክኸይድ ምስ ረኣዩ ሰንቢዶም፣ ኦኦ፣ ከነታርፎ ኣለና ካብዚ ዕዮ ኢሎም፣ ንዓ ዘረባ ኣለና ንማኸር ኢሎም ጸዊዖሞ። ነህምያ ግን ብጣዕሚ መስተውዓሊ ሰብ ስለ ዝነበረ ዓቢ መልሲ መሊሱሎም። ኣነስ ዓቢ ዕዮ እዓዪ ኣለኹ እሞ ክወርድ ኣይክእልን እየ። ስለምንታይ ነቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር እዩ ኢለ ለኣኽኩሎም። ዋው! እዚ ነገር ኣርባዕተ ሓሙሽተ ግዜ እዮም ደጊሞምሉ። ነህምያ ድማ ኣርባዕተ ሓሙሽተ ግዜ መባኾሪ ምዃኖም ስለ ዝፈለጠ ካብቲ ዕዮ እቲ ንኸይወርድ ኣብይዎም። ርኢኹም ኣሕዋት፣ ብዙሕ ግዜ ኣብ ጉዕዞና፣ ኣብ ዕዮና ሰንከልከል ንብል ዘለና፣ ንደክም ዘለና፣ መባኾርቲ ዝኾኑ ድምጽታት ልብና ስለ ንህቦም እዩ። መባኾርቲ ዝኾኑ ሓሳባት ልብና ስለ ንህቦም እዩ። ንዕዮና ዘይጠቕሙና፣ ዘባኹሩና ድምጽታት ኢግኖር ክንገብሮም ይግበአና እዩ። ዕድል ክንህቦም ኣይግበአናን እዩ። ልብና ንዕኦም ክንከፍት ኣይግበአናን እዩ። ንምንታይ ተተባሃለ፣ ልክዕ ከም ነህምያ ጅማሬና ኣብ ፍጻመ ኸነብጽሕ ንደሊ እንድሕር ኮይንና፣ ኩሉ ግዜ ሓይልና መታን ክንዕቅብ፣ ንሓይልና ክወስዱ ዝመጹ ዘበሉ ነገራት ከነስተውዕሎም ይግባእ እዩ። እንተ ደኣ ኣብ ዙርያና ዘለዉ ድምጽታት፣ ዝተፈላለዩ ጉዳያት ንሓይልና ካብቲ ጀሚርናዮ ዘለና ጉዕዞ ንኸታርፉና ከም ዝመጹ ኣስተውዒልናሎም፣ ተቓላጢፍና ዕድል ንኽልኣዮም። ኢየሱስ ንዘለኣለም ጎይታ እዩ። ስለዚ ንዕዮና ኣብ ፍጻመ ንኸነብጽሕ ዝጠቕሙና መንገዲ ሓሙሽተ ነጥቢ ክነግረኩም እየ። ሓደ፣ ንዕዮና ዝንዕቁ ኣቓልቦ ኣይንግበረሎም። ካልኣይ፣ ንዓወትና ዘይብህጉ ኣቓልቦ ኣይንግበረሎም። ሳልሳይ፣ ብዓወትና ዝጉህዩን ዝቐንኡን ኣቓልቦ ኣይንሃቦም። ራብዓይ፣ ንምንቃፍና ጥራይ ዝተዓጠቑ ሰባት ኣቓልቦ ኣይንሃቦም። ሓሙሻይ፣ ጽቡቕ ነገርና ዘይረኣዮም ሰባት ኣቓልቦ ኣይንሃቦም። እንተ ደኣ እዚ ነገር እዚ ጌርና፣ ንዕዮና ዝኸውን ምሉእ ሓይሊ ኣለና። ንዕዮና ዝኸውን ምሉእ ትግሃት ኣለና። ንዕዮና ዝኸውን ተስፋ ኣለና። ምኽንያቱ ትኽክለኛ ዝኾነ መንገዲ ስለ ዝተኸተልና። ኩሉ ግዜ ራእይ ኣብ ፍጻመ ክበጽሕ እንተ ደኣ ኮይኑ፣ ነቲ ራእይ ዝምችእ ጎደና እንተ ደኣ ኸይድና እዩ። ሰብ ዕላማ ንዕላምኦም ዝምችእ ጎደና ስለ ዝኸዱ እዮም ንዕላምኦም ኣብ ፍጻመ ዘብጽሕዎ። ዕላማ ጥራሕ ክህልወካ ኣኻሊ ኣይኮነን። ንዕላማኻን ንራእይኻን ኣብ ፍጻመ ዘብጽሕ መንገዲ ምኽታል ከድልየካ እዩ። እቲ መንገዲ ድማ ነቲ ጀሚርካዮ ዘለኻ ጉዕዞ ዝኸውን ሓይሊ ክህልወካ፣ ንሓይልኻ ዝትንክፉ ዘበሉ ነገራት ዕድልን ኣቓልቦን ኣይትሃቦም። ከምዚ ኢሉ ኣሎ መጽሓፍ ቅዱስ፣ ነህምያ ምዕራፍ 6 ጥቕሲ 9። ነህምያ ስለምንታይ እዩ ዕድል ኣብይዎም? ዕድል ምሃብ ኣብይዎም ንበዓል ሳምባላት፣ ንበዓል ጦብያስ። ከምዚ ይብል መጽሓፍ ቅዱስ፣ ከመይሲ ኢሉ፣ እቲ ዕዮ ክዕየ ኣእዳዎም ክደኽማ እየን እሞ፣ እቲ ዕዮ ከይዕየ ኣእዳዎም ክደኽማ እየን እሞ፣ ነቲ ዕዮ ክሓድግዎ እዮም እናበሉ ኩላቶም ከሰንብዱና ደልዮም እዮም። ሕጂ ኸኣ ዋ ኣምላኽ ንስኻ ኣእዳወይ ኣጽንዕ ኢልዎም። ርኢኹም፣ ነህምያ ሓደ ነገር ኣስተውዒሉ። እዚ ኩሉ ዝኸውን ዘሎ ኣብ ዙርያኡ፣ እዞም ኩሎም ዝትስእዎ ዘለዉ፣ ዝደልይዎ ዘለዉ፣ መታን ኣእዳዉ ነቲ ጀሚርዎ ዘሎ ዕዮ ክደኽማ ስለ ዝደለዩ። ነዚ ነገር ስለ ዘስተውዓለ ነህምያ ድማ ንእግዚኣብሔር ሓደ ነገር ኢሉ ጸልዩ። ዕላምኦም ንኣምላኽ ነጊርዎ፣ ቀጺሉ ድማ ኣእዳወይ ነዚ ኣጀሚርካኒ ዘለኻ ዕዮ ኣጽንዐለይ ኢልዎ። ርኢኹም? ብኻልእ ኣዘራርባ ኣእዳወይ ነዚ ዕዮ እዚ ኣጽንዐለይ ማለቱ ምሉእ ብምሉእ፣ ብምሉእ ሓይሉ፣ ብምሉእ ነገሩ ነቲ ኣምላኽ ዝሃቦ ጉዳይ፣ ነቲ ኣምላኽ ዝሃቦ ጉያ ንዕኡ ጥራሕ ፎክስ ስለ ዝገበረ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ስለዚ ነቲ ጀሚርኩሞ ዘለኹም ጉዕዞ እግዚኣብሔር ጀምርዎ ተደኣ ኢሉኩም፣ ኦሬዲ ንዕኡ ዝኸውን ጸጋ ሂቡኩም እዩ። ንዕኡ ዝኸውን ነገር ከኣ ኣብ ውሽጥኹም ኣቐሚጡ እዩ። ነገር ግን እቲ ውሽጥኹም ዝተቐመጠ ጸጋ፣ ኣብ ውሽጥና ዝተቐመጠ ጸጋ ብምልኣት ነቲ ዕዮ ኣብ ፍጻመ ከብጽሖ ንደሊ እንተ ደኣ ኮይንና፣ ንሕና ክንመቓቐል የብልናን። ኣብ ሓደ ስፍራ ከነቕልብ ኣለና። ፎክስ ክንገብር ኣለና። ስለዚ ሓይልኻ መታን ክትዕቅብ ናብቲ ዕዮኻ ጥራሕ ኣቕልብ፣ ናብ ካልእ ነገር ኣይተቕልቡ። ኣምላኽ ሰማይ ምሳኹም እዩ። ሻሎም።